"እንተለካ ክትመውት ኢኻ፣ እንተዘይብልካ ድማ ክትነብር ኢኻ" ዝብል ጽሑፍ ኣሎ። ሓጺር ናይ ሓገዝ ጻውዒት። እዮም ክሰርቁ ቀቲሎሞ። ኣበይ መፅኦም ቀቲሎሞ? ኣብ ዓለም ዋጭ። ኣብ ምንታይ? ኣብ ዞንዲ። ኣበይ? ኣብ ገዝኡ። ሰረቕቲ እዮም ቀቲሎሞ። ንምንታይ ኢና ካብ ርህራሀን ድንጋጸን ሕልናን ዝመልኦ ናብራ ርሒቕና እንነብርን እንጓዓዝን ዘለና? ኣሕዋትና እንዳሃለቑ፣ እቲ ሓደ ብሞት፣ እቲ ሓደ ብጭንቀት፣ እቲ ሓደ ብጥሜት፣ እቲ ሓደ ድማ ብኸርተት። ነዛ ሕጂ ብርሃንን ሰሓቕን ንሪኣ ዘለና ካብ ዘይርእይዋ ነዊሕ ዝገበሩ፣ ሰብ ሓው ከለዎም ከም ዘይብሎም ዝነብሩ ዘለዉ ስደተኛታት መዓስከር ዳባት ዓለም ዋጭ እዮም። ትርጉም የብሉን ዝበኸየ ገዲፍና እንተሰሓቕና ምስ ዝሰሓቐ። ስለዚ ብሓሳብ ዘለና ሓሳባትና ከይበቐቕና ንኽንሕግዝ፣ ብገንዘብ እንሕግዝ ድማ ገንዘብና ከይበቐቕና ንኽንተሓጋገዝ ናይ ልዑል ፈጣሪ ፈቓድ ይኹነልና እንዳበልኩ ብሩኽ ቅንያት።